ከመይ ቀኒኹም ክቡራትን ክቡራንን ተኸታተልትና? እዚ ሎሚ ተኣኪብናሉ ዘለና ኣጋጣሚ ብደራሲ ሳሙኤል ተኽለ ዝቐረብ መጽሓፍ ንኽንምርቕ እዩ። እዚ መጽሓፍ እዚ ድማ ህቡባት ተጻወትቲ ኩዕሶ እግሪ ኣብ ኤርትራ ካብ 1946 ክሳብ 75 ኣብ ዝነበረ እዋን ህቡባት ዝነበሩ ተጻወትቲ ዝሓቖፈ፣ ብዓቢኡ ድማ ታሪኽ ኩዕሶ እግሪ ኣብ ኤርትራ ብኸፊሉ ዝሓቖፈ መጽሓፍ እዩ። ኩዕሶ እግሪ ኣብ ኤርትራ ምስ እነልዕል ንድሕሪት ዳርጋ ንሓደ ዘመን ዝገማገም ታሪኽ ተመሊስና ኢና ታሪኽ እነልዕል። ካብ 1930 ክቖማ ዝጀመራ ክለባት ኣብ ኤርትራ ኣብ 60ታትን ኣብ 70ታትን ኣዝዩ ወርቃዊ ክበሃል ዝከኣል ግዜ ዘሕለፋ እየን። እዘን ክለባት እዚአን ኣብ ውሽጢ ሃገርን ኣብ ጎረባብቲ ሃገራትን ኣንጸባራቕን ድሙቕን ዓወት ዘመዝገባ እየን። ብዘይክኡ ብወገን ደገፍቲ ይኹን ብወገን ተጻወትቲ ነቲ ዝነበረ ጽንኩር እዋን ኩነታት መግዛእቲ ተጻዊሮም ኣዝዩ ገዚፍ ዝኾነ ታሪኽ ሰኒዶም እዮም ሓሊፎም። ድሕሪ ናጽነት እውን እንተኾነ ሃገራዊት ጋንታ ኤርትራ ኣብ ውሽጢ ሃገር፣ ኣብ ወጻኢ ኣህጉራውን ዓለም ለኻውን መድረኻት ተሳቲፋ ክዝጥቀስ ዓወታት ኣመዝጊባ። ነዚ ታሪኽ እዚ እዩ ድማ ሎሚ ክንምርቆ፣ ብዓቢኡ ድማ ወለዶታት ኩዕሶ እግሪ ኣብ ኤርትራ ካብን ናብን ክወራረሱ ድማ ሎሚ ክንዕዘብ ኢና ማለት እዩ። ናብቲ ትሕዝቶ መደብ ከስግረኩም እየ። ቅድሚኡ ግን ኣብዚ እዋን እዚ ህቡባት ዝነበሩ ተጻወትቲ በዓል መን እዮም? እንታይ ዓይነት ተዘክሮ ይህልዎም ይኸውን? ቅድሚ እቲ መደብ ገለ ካብ ተዘክሮኦም ከካፍሉና እዮም። ተስፋ ይገብር ንኩልኹም ተኸታተልትን ንኩልኹም ተዓዘብቲ ኣዝዩ ተዘካሪ ዝኾነ መደብ ክኸውን እዚ ቀሪቡ ዘሎ መደብ እሞ ሰናይ ምክትታል። ናይ ሃገራዊት ጋንታ ተመሪጾም ዘለዉ ተጻወትቲ ኣብዚ ተዓዲሞም ስለ ዘለዉ፣ እቲ ጉዳይ ስለ ዝሰምዕዎ፣ ካብቲ ቀደም ዝነበረን ሕጂ እሶም ዘለውዎን፣ እዚ ሕጂ ንሕና ንጽበዮን ናይ ክልቲኡ ደሚሮም፣ እቲ ንጽበዮ ዕዉት ከም ዝኸውን ተስፋ እገብር ኣነ ማለት እዩ። ኣቶ ሳሙኤል ተኽለ ሳሚቴ፣ በዓል ኣቶ ቀለ ተስፋ፣ እሶም ኮፍ ኢሎም ስለ ዝነበሩ፣ እቲ ናይ ቀደም ዕላል ኩሉ ሒዘ ተረኪበ እየ። እዚ ዋንጫ ኣፍሪካ መስረቱ ንሕና ምዃንና፣ እሞ እዞም ተጻወትቲ እዚኦም፣ እዞም ሕጂ ሎም መዓልቲ መጽሓፍ ዝምረቕ ዘሎ፣ እዚኦም ከምዞም ዝረኣዮናዮም ከዋኽብቲ ናይ ኣፍሪካ ምንባሮም ዘዘኻኽር እሞ ጽቡቕ ኣጋጣሚ እዩ ዝብል። እዚ ናይ ኣፍሪካ ዋንጫ ዝጻወትዎ ዘለዉ ንሕና ክንጻወት ዝግባኣና ነበረ እዩ። ካብኦምሲ ዓብዪ ነገር ኢና ተማሂርና ቀደም። እዚ ተገይሩ ዘሎ ጌርካ ናይ ባባ ሳሙኤል። ዘይብጻሕ ነገር የለን። ናቱ ኢና ኸዓ ኣብዚኣ መጺና ዘለና። እዚ ብሰለስተ መስመር እየ ምስኡ ዝራኸብ፣ ብሕውነት፣ ብዕርክነት፣ መምህረይ ከኣ ስጋብ ሕጂ እሱ። ክቡራትን ክቡራንን ተኸታተልቲ፣ እዛ ሕጂ ንምርቓ መጽሓፍ ህቡባት ተጻወትቲ ኩዕሶ እግሪ ኤርትራ 46 ክሳብ 75 ዝነበሩ ማለት እዩ፣ ብሳሙኤል ተኽለ ፈርያ ዘላ መጽሓፍ ናብ ጋዜጠኛ ዳናይት ገብረሂወት ከስግረኩም እየ። ሰናይ ግዜ ድማ የምነየልኩም። ሰናይ ምክትታል። ዝኸበርኩም ዕዱማት ኣጋይሽና፣ ስነ ስርዓት መመረቕታ መጽሓፍና ብወግዒ ንምፍላም ናብዛ ትስዕብ መደብ ነስግረኩም። ዝኸበርኩም ዕዱማት ኣጋይሽና፣ እዛ ቀሪባትልና ዝጸንሐት ናይ 2 ደቓይቕ ተንቀሳቓሲት ስእሊ ንድልድል ሰለስተ ወለዶታት ተጻወትቲ ኩዕሶ እግሪ ኤርትራ ጥራሕ ትገልጽ ዘይኮነትስ፣ እንተላይ ነቶም ኣብ ዓበይቲ ዓለማውያን መድረኻት ስም ኤርትራ ጸይሮም ዝጻወቱ ዘለዉ ፕሮፌሽናላት ተጻወትቲ ኩዕሶ እግሪ ኤርትራ እተንጸባርቕ እያ። ቀጺልና ኣብዚ ኣብ ስነ ስርዓት መመረቕታ መጽሓፍና ኣብ መንጎና ሕርይቲ ጋንታ ኤርትራ ኣላ፣ ንኽብሮም ሓንሳብ ድሙቕ ጣቕዒት። ከምኡ እውን ጋንታታት ቀዳማይ ዲቪዥን ኤርትራን ምሩጻት ተጻወትቲ ናይ ግራስሩት ኤርትራ ኣብ መንጎና ኣለዉ። ሓንሳብ ድሙቕ ጣቕዒት። እምበኣርከስ ብምቕጻል ቃል ፕሬዚደንት ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ክቐርበልና እዩ። ክቡራት ኣጋይሽ፣ ገዳይም ተጻወትን ፈተውቲ ኩዕሶ እግርን፣ ከምኡ እውን ደራሲ እዚ መጽሓፍ ኣቶ ሳሙኤል ተኽለ፣ ከመይ ኣምሲኹም? ናብዚ ቀጺሉ ዝቐርብ ዳህሳሳዊ ጽሑፍ ቅድሚ ምእታወይ፣ ብመጀመርታ ነዚ ደራሲ እዚ መጽሓፍ ኣቶ ሳሙኤል ተኽለ ስለቲ ተበጊስሉ ውሕሉል ሞያዊ ኣበርክትኡን ብስም ኩሉ ኣፍቃሪ ኩዕሶ እግሪ ኤርትራ ክብ ዝበለ ምስጋና ይብጽሓዮ ክብል እፈቱ። ዝኸበርኩም ዕዱማት ኣጋይሽ፣ ኩዕሶ እግሪ ኣብ ዓለም ፍቱው ስፖርት እዩ። ንዓና ንኤርትራውያን ግን ክንዮ እዩ። ንመንነትና ዝሓቖፈ ቆፎ፣ ሃገራውነት ዝኹስኮሰሉ ሜዳን እውን እዩ። ክንዮ ሸቶታትን ዋንጫታትን ዝኸይድ ኣብ ዓለባ ሃገራዊ ታሪኽና ዝተፈትለ ስፖርት እዩ። ቅድሚ ናጽነት ኣብቲ ነዊሕን መሪርን ዓመታት ቃልስና ኣብ ሓመድ ዝመልኦ ሜዳታት፣ ከተማታትን ዓድታትን፣ ኩዕሶ እግሪ ሓደ ካብቶም ውሑዳት ሓባራዊ መንነት ብግልጺ ክንገልጸሎም እንኽእል ቦታታት ኮይኑ፣ ዘይተነግረሉ መቃለሲ ባይታ እውን እዩ ነይሩ። ኣብ ሜዳ ኩዕሶ እግሪ ዝተፈላለዩ ጋንታታት ኣይነበሩን፣ እኳ ደኣ ኤርትራውያን ኢና ነይርና። እቲ ሜዳ ኩዕሶ እግሪ ዝጠልቦ ስነ ስርዓት፣ ንኣብነት ሓድነት ዕላማ፣ ስትራቴጂ፣ ጽንዓት፣ ነቲ ቃልሲ ዝጠልቦ ባህርያት ባዕሉ ዝሃንጽን ዘንጸባርቕን ነበረ። ዝኸበርኩምን ዝኸበርክንን፣ እዚ ኣጋጣሚ መመረቕታ መጽሓፍ ጥራሕ ዘይኮነ፣ ነቶም ኣካል ሃገራዊ ሃብቲ ዝኾኑ ጎባልል ኩዕሶ እግሪ ኤርትራ ካብ ገጻትን ቀለምን ንላዕሊ ንምዝካርን ብመንገዲ እዚ መጽሓፍ ንምስጋንን እዩ። እዚ ደራሲ ሓርይዎ ዘሎ መቓን ግዜ ካብ 1946 ክሳብ 1975፣ 40 ዓመታት ታሪኽ ኩዕሶ እግሪ ኤርትራ፣ ልዑል ክእለት ተጻወትቲ፣ ብተዓዘብቲ መሊኡ ዝጉህር ሜዳታት ኩዕሶ እግሪ፣ ዘይንቕነቕ ኒሕን ቃልቃል ዝብል ፍቕሪ ኩዕሶ እግርን ሃገርን ዝተራእየሉ ግዜ እውን እዩ። ደራሲ ንተጻወትትን ንኣፍቀርትን እዚ ዓውዲ ስፖርት ዘይነጻጸሉ ክልተ ገጻት ናይ ሓንቲ ሳንቲም ምዃኖም ገሊጹ፣ ንተጻወትን ኣፍቀርቲ እዚ ስፖርትን ኣብ ሜዳን ኪኖ ሜዳን ብሓድነት ይጠምር። መጽሓፍ ህቡባት ተጻወቲ ኩዕሶ እግሪ ኤርትራ ንኣብ ዝኽሪ ደራሲ ኣብ ዝሃሰሰ ስእልታት ኣብ መንጎ ወለዶታት ኣደነቕትን ዝሰጋገር ዛንታታትን ወግዕታትን ጥራሕ ተሓጺሮም ዝጸንሑ ታሪኽ ጎባልል ስፖርታውያን ሰኒዳ ትርከብ። ካብዚ ቀጺሉ እዛ መጽሓፍ ንኣበርክቶ ኤርትራውያን ስፖርታውያን ትጠቅስ። ብፍላይ ኣብ ሕርይቲ ጋንታ ኤርትራን ኢትዮጵያን ዝነበሩ፣ ኣብ ምዕዋት ዋንጫ ኣፍሪቃ 1962 ዝነበሩ፣ ከም ዓለምቲ ወይ ኣሰልጠንቲ፣ ደያኑ፣ ፕረዚደንት ፌደሬሽናት ወዘተ፣ ኣበርክቶ ኣብ ገድሊ ኤርትራን ካልእን ተዘክሮ ብዝርዝር ኣስፊራቶም ትርከብ። ደራሲ በብመድረኹ ኣብ ኩዕሶ እግሪ ፍሉይ ተዘክሮን ዝሓደጉ ኤርትራውያን ስፖርታውያን ኩዕሶ እግሪ ብዝምስገን ተዘክሮ ኣስፊርዎም ኣሎ። ንኣብነት ንኣብርሃ ቲኖ ወይ ከዓ ኣብርሃ ተስፋጋብር ካብ ቀንዲ መስረቲ ጋንታ ኣርዲታ ከም ምዃኑ፣ ጋንታ ኣርዲታ ድማ እታ ቀዳመይቲ ጋንታ ደቀባት ኤርትራውያን ምንባራ፣ ንመሓመድ ኢብራሂም ድማ ንዓሌትነት ብምቅዋም መሰል ደቂ ሰባት ጋንታ ኣብ እዋን መግዛእቲ እንግሊዝ ክኽበር ዝገበረ፣ ንኣብርሃ ይግዛው ንጉስ ኩዕሶ እግሪ ዝብል ክብሪ ዝረኸበ ተጻዋታይ ምዃኑን፣ ከምኡ ድማ ንሉቻኖ ቫሳሎ ን104 ግዜ ምስ ሃገራዊት ጋንታ ኢትዮጵያ ከም ተሰለፈን፣ ምስ ኮኸብ ኩዕሶ እግሪ ዓለምና ብራዚላዊ ፔለ ድማ የመዓራርዮም። ብተወሳኺ ታሪኽ ናይዞም ስዕቡ እውን ይጠቅስ። ግርማይ ተስፋማርያም ጉራዴ፣ ኣርኣያ ህብትዝጊ ቸኪኖ። ከም የማነ ምሕጹን ወይ ከኣ ገዲል ድማ ብቕዓት ጸወታን ተጻወትን ዘንብብ ንሞያ ኩዕሶ እግሪ ማዕረ ዕምረ ህይወቱ ዝነበረ ዜጋ ገይሩ ይጠቕሶ። ንኣስፍሃ በርሀ ወይ ከኣ ኩቺ ድማ ጎል ከየመዝገበ ካብ ሜዳ ዘይወጽእ ፍሉይ ጥበብ ዝውንን ኣጥቃዓይ ገይሩ የቕርቦ። ብተወሳኺ ግርማይ ተሰማ ሞቶሪኖ፣ ሓሰን ኣሕመዲን ይጥቀሱ። ንበርሀ ጎይትኦም ወይ ከኣ ፓታታ ድማ ሓድሽ ቅዲ ኣጻውታ ዘተኣታተወ ገይሩ ይገልጾ። ታሪኽ ናይዞም ዝስዕቡ ከኣ ብተዛማዲ ይጠቅስ። ተስፋይ ገብረመድህን ቅጭን፣ ዓብዱራሕማን ዓብደላ ፓቼ፣ ኣምባሳደር ግርማ ኣስመሮም፣ ተኸስተ ገብረመድህን ኤለ፣ ወዘተ እንዳበለ ይኸይድ። ንሃይለ ተስፋጋብር ዱባ ድማ ብኸምዚ ይውደስ ከም ዝነበረ ይጠቅስ። ሳላ ሃይለ ዱባ ቴለ ስዒራ ዝበሃለሉ ዝነበረ ተጻዋታይ ምዃኑ ድማ ይዝርዝር ማለት እዩ። ንወዲ ማርያኖ፣ ጊላ ሚካኤል ተስፋማርያም ማለት እየ፣ ን47 ግዜ ንሃገራዊት ጋንታ ኢትዮጵያ ዝተሰለፈ ብሓደ ክንዲ ሽሕ ዝፍለጥ ተጻዋታይ ምንባሩ ድማ ይጠቅስ። ንተኽለ ኪዳነ ስልኪ ኣብ ሳልሳይ ዋንጫ ኣፍሪቃ ንሃገራዊት ጋንታ ኢትዮጵያ ኣንጻር ግብጺ ዘዐወተት ሸቶ ከም ዘመዝገበ ድማ ይጠቅስ። ንሓመድ ዓብደላ ብሉጽ ተጻዋታይ ኢትዮጵያ ኣብ 1973 ከምኡ ድማ ኣብዚ እዋን እዚ ኣብታ ዝጻወተላ ዝነበረ ጋንታ ኣልዓይን ከም ሓላፊ ቴክኒክ ኮይኑ ዘገልግል ዘሎ እዩ። ንሓድሽ ኮረሪ ብተመሳሳሊ ከም ናይ በርሀ ጎይትኦም ፓታታ ፍሉይ ቅዲ ተራእዩ ዘይነበረ ኣጸዋውታ ከም ዘተኣታተወ ድማ ይጠቅስ። ንየማነ የሴፍ ብሉጽ ተጻዋታይ ኢትዮጵያ 1974፣ ንተኽለዝጊ ተስፋዝጊ ጋሩንቻ ድማ ናቱ ታሪኽ ይጠቅስ። ብተወሳኺ ኣምባሳደር ግርማይ ገብረማርያም ወይ ከኣ ሳንቲም፣ ብተወሳኺ መንገሻ ደብሩ ድማ ቀዳማይ ኤርትራዊ ኢንተርናሽናል ዳኛን ኣብ ሓደ እዋን ድማ ኣሰልጣኒ ጋንታ ሓማሴን ምንባሩ ይጠቅስ። ወዘተ ይቕጽል። ደራሲ ኣቶ ሳሙኤል ተኽለ ኣብ ደረጃ መሪሕነት ጋንታ ዝበጽሑ ስፖርታውያን ከም መሓመድ ኢብራሂም፣ ካሕሳይ ልቢ ወይ ከኣ ወዲ ልቢ፣ ግርማይ ተስፋማርያም ወይ ጉራዴ፣ ገረዝጊሄር ብርሃነ ትሪባ፣ ኣሰልጠንቲ ጋንታታት ድማ ከም ጸሃየ ባህረ፣ ተስፋይ ሞጎስ፣ ብርሃነ ኣየለ፣ ኢብራሂም ያሲን፣ ባህልቢ ገብረሚካኤል፣ ኣብርሃ ሃብተጋብር፣ ኣብርሃቲኖ፣ ተኽለ ኪዳነ ስልኪ፣ ብርሃነ ረዘነ፣ ወዘተ እንዳበለ ከኣ ይጠቕሶም። እዛ መጽሓፍ ንዝመጽእ ወለዶ ከም መወከሲት ንኻልኦት ጽሑፋት ምስናድ ምስግጋር ታሪኽ ኩዕሶ እግሪ ኤርትራ ከኣ ዓቢ ተራ ከም እትጻወት ይኣምን። ሎም ምሸት ብመገዲ እዛ መጽሓፍ ኣብ ኤርትራ ኩዕሶ እግሪ ካብ ጸወታ ንላዕሊ ድሕሪ ምዃኑ ንኹላትና ተዘኻኽር፣ ተዘክሮታት ጎባልል ተጻወትቲ ተበራብርን ንመንእሰያት ተጻወትቲ ሓደሽቲ ሕልሚ እተሳውርን ክትከውን ተስፋ እገብር። ንኸብሒ ውርሻና መስተንክርን ዛንታታት ዝሓቖፈት መጽሓፍ ብኹርዓት ንውስኸሉ ምህላውና ድማ ክብሪ ይስምዓኒ። ንደራሲ ኣቶ ሳሙኤል ተኽለ ከምዚ ዓይነት ስራሕ ኣብ መፈጸምታ ንምብጻሕ ዘካየዶ ጻዕርን ዝሓቶ ብድሆታትን ስዒሩ ኣብ ፍጻመ ብምብጽሑ ብስም ሃገራዊ ፈደረሽን ኩዕሶ እግሪ ኤርትራ ብስመይን ኣመስግን። እንቋዕ ኣብቅዓና፣ እንቋዕ ኣብቅዓካ ከኣ ይብለካ። ዝኸበርኩምን ዝኸበርክንን ዕዱማት ኣጋይሽና፣ ካብዚ ብምቕጻል ኣብ 1987 ኣብ ቦሎኛ ብኢንጂነር ኣስገዶም ወልደሚካኤል ዝተደርፈት ዝናፍቖም ስፖርተኛታት ኤርትራ እትብል ደርፊ ብሓድሽ ቅዲ ተወሃሂዳ ብድምጻዊ ኣማኑኤል ሃብተስላሰ ወዲ ዓይኖመ ክትቀርበልና እያ። ገለ ካብቲ ሕደማታት ናይታ ግጥሚ ናይታ ደርፊ፣ ሎሚ ትዝ ይብለኒ ኣስመራ ኩላ ጫውጫው ኢላ፣ ኩላ ካብ ገዛ ወጽያ መንእሰይ ብመንደቕ ነነጢራ፣ ክትሪኦም ዘዘሊላ ማዕጾ መን ክሓልፋ ዕኮት ምስ ገተራ እዩ ዝብል ገለ ካብቲ ሕደማታታ። ናብታ ደርፊ ከስግረኩም። ዝዓበያ። መሬት ደበና ኮይኑ። ወይዛ ኣስመራ ጽብቕቲ። መንደቕ ተለጢፉ። ሕብራዊ ወረቃቕቲ። መንእሰይ ክጽበ። እዛ ሰንበት መዓልቲ። ኩሎም እንተላይ ክዕዘቡ ነቶም ከዋኽብቲ። ብናፍቖት ዝክረኩም ስፖርተኛታት ኤሪትራ፣ ዝዓበኹም ዝናስኩም ሰላም ብሓበራ። ሜዳ ናይ ቺቸሮ ምስ ጓልኪ ፎሮምያ፣ ኣናብስ ናይ ሜዳ ነጋውስ ዘዕበያ። ነጋውስ ናይ ሜዳ ነጋውስ ዘዕበያ። ሎሚ ትዝ ይብለኒ። መንእሰይ ብኹላ። ኩላ ካብ ገዛኣ ነቂላ። መንደቕ ነነጢራ። ክትርእዮ ገሊኣ ዘሊላ። ማዕጾ መን ክሓልፋ ዕኮት ምስ ገተራ። ብናፍቖት ዝክረኩም ስፖርተኛታት ኤሪትራ፣ ዝዓበኹም ዝናስኩም ሰላም ብሓበራ። ሜዳ ናይ ቺቸሮ ምስ ጓልኪ ፎሮምያ፣ ኣናብስ ናይ ሜዳ ነጋውስ ዘዕበያ። ነጋውስ ናይ ሜዳ ነጋውስ ዘዕበያ። ዝኸበርኩም ዕዱማት ኣጋይሽና፣ ኣብዚ ኣብ መንጎና ኢንጂነር ኣስገዶም ወልደሚካኤል ተረኺቡ ስለ ዘሎ፣ ንኽብሩ ሓንሳብ ድሙቕ ጣቕዒት። ኣብ ሰብዓታት ገዲም ተጻዋታይ ዝነበረን ኣብ ሃገራዊ ፈደረሽን ኩዕሶ እግሪ ኤርትራ ዓቢ ኣበርክቶ ዝገበረ፣ ከምኡ እውን ዋና ጸሓፊ ፈደረሽን ኩዕሶ ኤርትራ ዝነበረ ኣቶ ኪዳነ መለስ ቃል ከስምዓልና ብኽብሪ ናብ መድረኽ እዕድም። መምሲኹም ዝኸበርኩም ዕዱማት ስፖርተኛታት፣ ዝኸበርክንን ዝኸበርኩምን፣ ደረጃ ኩዕሶ እግሪ ኤርትራ ብኹሉ መዳያቱ፣ ብምምሕዳር ፈደረሽን፣ ብምምሕዳር ጋንታታት፣ ብደረጃታት ተጻወትቲ፣ ብደረጃታት ኣሰልጠንቲ፣ ብደረጃታት ደያኑ፣ ደረጃ መጻወቲ ኩዕሶ ኤርትራ እቲ ዝለዓለ ደረጃ ኣብ ኤርትራ በጺሕሉ ዝነበረ እዋን፣ ንነዊሕ ዓመታት፣ ን22 ዓመት ዝተኻየደ ጸወታ እዩ። ጋንታታት ጥልያን ቫሬዘ፣ ጋንታታት ብራዚል ኦዴሳ፣ ጋንታታት ግሪክ ስፓርታክ፣ ጋንታታት ሱዳን፣ ጋንታታት ኢትዮጵያ፣ ካልኦት ጋንታታት ካብ ኤውሮጳን ኤስያን ላቲን ኣሜሪካን ኣብ ኤርትራ መጺአን ናይ ምሕዝነት ውድድራት ኣብ ዝገበራሉ ዕዉት ውጽኢትን ዘሐጉስ ደረጅኡ ዝለዓለ ከም ዝምስክርን ጸወታ ተኻይዱ። ታሪኽ ደረጃ ኩዕሶ እግሪ ኣብ ዝለዓለ በጺሕሉ ዝነበረ ከም ምዃኑ፣ ደራሲ ኣብ ምድላው መጽሓፍ ህቡባት ተጻወትቲ ኩዕሶ እግሪ ኤርትራ ካብ ዝተፈላለዩ ምንጭታት እኹል ኣፋዊ ሓበሬታን ካብ ህሉዋት ስፖርተኛታት ናይ ቃል መረዳእታን ጭብጥታን ህቡባት ተጻወትቲ ኩዕሶ ክረክብ ክኢሉ እዩ። ኣብ ራብዓይ እዋን 1974 ክሳብ 1991 እዋን ነጻነት፣ እዋን ግዜ ደርጊ ማለት እዩ፣ ዓመታት ሕጋዊ ዓይነት ጸወታ ኩዕሶ እግሪ ኣብ ምምሕዳር ኢትዮጵያ ግዜ ደርግ ኣብ ዝተሓተ ደረጅኡ ወሪድሉ ኣብ ዝነበረ እዋን ናይ ውሽጢ ውድድራት ንልዕሊ 5 ዓመታት፣ ሃገራዊ ውድድራት ን10 ዓመታት ከይካየድ ተኸልኪሉሉ ዝነበረ እዋን እዩ። ታሪኽ ገዲም ስፖርታዊ ኣቶ ሳሙኤል ተኽለ ካብ 1956 ክሳብ 1974። ገዲም ስፖርታዊ ኣቶ ሳሙኤል ተኽለ ኣብ ስፖርት ብሓፈሻ፣ ኣብ ኩዕሶ እግሪ ከኣ ብፍላይ ካብ 1956 ክሳብ 1974 ን28 ዓመታት ከይተፈለየ ከም ተጻዋታይ ካብ 1956 ክሳብ 1964፣ ከም ዋና ጸሓፊ ፈደረሽን ኩዕሶ እግሪ ንኽልተ ግዜ ካብ 1970 ክሳብ 1973፣ ኣብ 1979 ከኣ ዳግማይ ተመሪጹ ኣገልግሎቱ ዘወፈየ እዩ። ልዕል ኢሉ ዝተጠቕሰ ኩሉ ተመክሮ ደራሲ ከም ተጻዋታይን ከም ዋና ጸሓፍን ከም ኣመሓዳርን ኩዕሶ እግሪ ዝተዋስኦ ተግባራት ኮይኑ፣ ታሪኽ ኩዕሶ እግሪ በጺሕዎ ዝነበረ ምዕቡል ደረጃ ንዕሸል መንእሰያት ተጻወትቲ ኤርትራን ህዝብን ምትሕልላፍን ምውራስን እዩ። ገና ዘይተጻሕፈን ዘይተደርዘን ታሪኽ ስለ ዘለና፣ ክኢላታት ደረስቲ ስፖርታውያን ዝጽበ ዘሎ ሓደራ ግደኹም ከተበርክቱ ብትሕትና ንሓትት። ዓወት ንሓፋሽ። የቐንየለይ። ካብዚ ብምቕጻል፣ ነዛ መጽሓፍ ናይ ኣርትዖት ኣበርክቶ ዝገበረ ኣቶ ግርማይ ወልደገርግስ መንከዲኖ ብኽብሪ ናብ መድረኽ እዕድም። ሓድሽ ወለዶ ካብቲ ቅድሚኡ ዝነበረ ወለዶ ክበልሕ ይኽእል እዩ። ካብኡ ክልብም ግን ኣይክእልን እዩ። ምኽንያቱ ልቦና ካብ ተመክሮ ስለ ዝጥረ እዩ። እዚ መጽሓፍ እዚ ድማ ንልቦናን ተመክሮን ቀዳሞት ስፖርተኛታት ናብዚ ወለዶ እዚ ንምስግጋር ምትእስሳርን ዓሊሙ እዩ ጻዕሪ ተኻይድሉ ቀሪቡ ዘሎ። እዚ መጽሓፍ እዚ ኣብ ስነ ጽሑፋዊ ክውንነት ተመርኲሱ እዩ ተዳልዩ። ማለት ኣብ ሓደ ፍሉይ ግዜን ቦታን ዝነበረ ውሱን ፍጻሜታትን ጠባያትን እዩ ገሊጹ ዘሎ። ደራሲ ኣቶ ሳሙኤል ስነ ጽሑፍ ከም ዓውደ ፍልጠት ወድዓዊ ሓቂ ብትኽክል እትገልጸሉ ኣካል ባህሊ ምዃኑ ስለ ዝተገንዘበ፣ መጽሓፉ ንሕጊ ስነ ጽሑፍ ተኸቲሉ እዩ ኣዳልይዎ። እዚ መጽሓፍ ሓንሳብ ምስ ተነበ፣ ግዜኡ ኣሕሊፉ ኣገዳስነቱ ኣጥፊኡ ዘይኮነ፣ ነዚ ስፖርታዊ ወለዶ መርሓ ጎደና ኮይኑ ከሳልዮ እዩ ዝብል ጽኑዕ ርድኢት ኣለኒ። ሕሉፍ ተወከስ ባላ ተመርኮስ ዝተባህለ ብዘይ ምኽንያት ኣይኮነን። ቀሊል ኣብነት ንምጥቃስ፣ ስፔኪዮ ወይ ናይ ማኪና ናይ ድሕሪት መርኣዪ መስትያት ኣብ ነፍሲ ወከፍ ተሽከርካሪት ክህሉ ብሕጊ ግዱድ እዩ። እዚ ዝኾነሉ ምኽንያት ድማ፣ ዝኾነ መራሒ ተሽከርካሪት ወይ መኪና ንቕድሚት ክብገስ እንተ ደኣ ኮይኑ፣ በቲ ስፔኪዮ ኣቢሉ ንድሕሪት ዘሎ ኩነታት ከረጋግጽ ግድን ስለ ዝኾነ እዩ። ብዘይካ እዚ፣ ብዝሓየለ ክትዘልል እንተ ደኣ ኮይንካ፣ ክልተ ሳዕ ንድሕሪት ክትምለስ ኣለካ። እዚ መጽሓፍ ድማ ንስፖርተኛታት ሃገርና ንቕድሚት መታን ብናህሪ ክዘሉ፣ ከም ስፔኪዮ ንድሕሪት ምልስ ኢሎም ንኽርእዩ፣ ነብሶም ምስ ቀዳሞት ኣገናዚቦም ቦትኦም ንኸመዓራርዩን ከደልድሉን ንኽሕግዞም ተባሂሉ እዩ ጻዕሪ ፈሲስዎ ተቐሪቡ ዘሎ። ዝኾነ ሰብ ኣብ ግዜን ቦታን እዩ ዝነብር። እቶም ቅድሚ 50 ዓመታት ዝነበሩ ሰባት ክገብሮ ዝኽእሉ ዘበለ ኩሉ ናይ ሽዑ ግዜን ኩነታትን ዘፍቀደሎም እዩ። እዞም ቀዳሞት ስፖርተኛታት ዝነበሩሉ እዋን ድማ እዋን መግዛእቲ እዩ። እዞም ሕጂ ዘሎ ወለዶ ዝነብሩሉ ዘሎ ግዜ ድማ ግዜ ናጽነትን መስተርሆትን እዩ። ስለዚ ነዞም ኣብ በበይኑ መድረኽን እዋንን ዝነበሩ ወለዶታት ዘራኸቦም እንኮ ድልድል ዝተሰነደ ታሪኽ እዩ። ምስናድ ታሪኽ ግን ኩልና ዲና ንገብሮ ዝብል ሕቶ እዩ። እንትርፎ ውሑዳት ዝበዝሓና ካበይ ጀሚርካ ኣይመስለንን። ካብዞም ኩልና ድማ ኣቶ ሳሙኤል ብታሪኽ ኣቢሉ ንሕሉፍን ህልውን ወለዶ ከራኽብ ብምሕላኑን ምኽኣሉን ከኣ ኣገናዕ ክብሎ እሞ ጣቕዒት ክትብለይ እሓትት። ምስናድ ዝያዳ ዝድለየሉ ድማ ታሪኽና ወትሩ ከምቲ ኩሉ ካልእ ብጎረባብትና ይስረቕ ምህላዉ እዩ። ቀሊል ኣብነት ናይ ህቡብ ተጻዋታይ ኩዕሶ እግሪ ሃገርና ኢታሎ ቫሳሎ ምጥቃስ ይከኣል እዩ። እዚ ዝርዝራት ነዊሕ እዩ ማለት እዩ። ስለዚ ምስናድ ንባዕሉ ሓጹር እዩ ማለት እዩ። ኣብ መወዳእታ ንኣቶ ሳሙኤልን መጽሓፉ ክውንቲ ክትከውን ዝተደጋገፉን ኩሎም እናመስገንኩ፣ ሃገራዊ ፈደረሽን ኩዕሶ እግሪ ኤርትራ ካልኦት ግዱሳትን ድማ ነቲ ኣቶ ሳሙኤል ዝፈለሞ ሓረግ ታሪኽ ምስቲ ዝተረፈ መዋእል ኣላጊቦም ክስንድዎ ሓደራ እብል። ዓወት ንሓፋሽ። ካብዚ ብምቕጻል ንነዊሕ እዋን ኣብ ሰብዓታት ጸሓፊ ፈደረሽን ኩዕሶ እግሪ ኤርትራ ዝነበረ፣ ሕጂ ድማ ኣብ ኮሚሽን ባህልን ስፖርትን ኤርትራ ዓቢ ተራ ዝጻወት ዘሎ መምህር ግርማይ ኣርኣያ ጦብላሕትኡ ኣብዛ መጽሓፍ ከቕርበልና እዩ። ንመምህር ግርማይ ብኽብሪ ናብ መድረኽ እዕድም። ክቡራት ዕዱማት፣ ክቡራት ስፖርታውያን፣ እንቋዕ ብደሓን መጻእኩም። ህቡባት ተጻወትቲ ኩዕሶ እግሪ ኤርትራ ብሳሙኤል ተኽለ፣ 1946 ክሳዕ 1975። ልሳን ካብ ምልኣት ልቢ ይዛረብ። ልበይ ብደስታ ስለ ዝመልአ፣ ነዚ ነዊሕ ግዜን ዓሚቝ ጻዕርን ዝተላበሰት ሕሉፍ ዝና ናይ ውሱናት ህቡባት ስፖርታውያን ኩዕሶ እግሪ ሃገርና እትቐርብ፣ በቲ ምኩርን ሰፊሕ ናይ ተመክሮን ተዘክሮን ናይ ስፖርት ትንተናን ትረኻን ተውህቦን ዝተጓናጸፈ ቀዲም ስፖርታዊ ሳሙኤል ተኽለ ዘበርከታ ናይ ጽሑፍ ሰነድ ተዛዚማ ንኽትዝርጋሕ ምብቃዓ ዝተሰማዓኒ ሓጎስ ንምግላጽ ቃላት ይሓጽሩኒ። መባእታ ጦብላሕታይ ነቶም ኣብዛ መጽሓፍ ተጠቒሶም ዘለዉ ህቡባት ስፖርታውያን ኩዕሶ እግሪ ኤርትራ፣ ኩላትና ክቡራት ዕዱማትን ስፖርታውያንን ካብ መናብርና ተሲእና ክብርን ዝኽርን መጎስን ንገዳይም ስፖርተኛታትና ክንገልጽ ብትሕትና እውከስ። እዛ መጽሓፍ 214 ገጻት፣ ሓሙሽተ ምዕራፋት፣ 22 ኣርእስታት፣ 88 ኣሳእል ሓቚፋ፣ ብፍሉይ ተውህቦን ክእለትን ዝልለ ኣርቲስት ኣምባሳደር ዘመደ ተኽለ፣ ነቲ ትሕዝቶ እታ መጽሓፍ ብውሕሉል ኣገባብ ትገልጽ ናይ ገበር ስእሊ፣ ብግራፊክስ ዮሴፍ ኣረጋኸኝ፣ ኤድዋርዶ ኣርኣያን፣ ብኣርትኦት ግርማይ ወልደገርጊስ መንከኒኖ፣ ብኣሰራርዓ ጽሑፍ ዮናስ ኣፈድሽ ዝወቀበት መጽሓፍ፣ ብሓደ ካብቶም ስፖርት ሃገርና ህይወት ክዘርእ ምሉእ መዋእሉ ዝደኸመን ዝተኸታተለን ንደራሲ ገዲም ስፖርታዊ ሳሙኤል ተኽለ ፍረ ጻዕሩ ብጨብጨባ ነመጉሶ። እቲ ብመዘክር ስፖርታውያን ኩዕሶ እግሪ ዝተጠጀአን ንኹሉ ዓይነት መሓውራት ኩዕሶ እግሪ ዝዳህሰሰት መጽሓፍ፣ ትንሳኤ ንዝኽሪ ስፖርትን ስፖርታውያንን ኩዕሶ እግሪ ኤርትራ ብዝብል መለለይን መጸውዕን እንተተሰምየት ኣጋንኖ ኣይኮነን። ኣስዒበ ኣብ ዓበይቲ ኣንኳር መድረኻት ትዕዝብተይን ተምሳጠይን መልእኽተይን ከቕርብን ከብርህን ብዘሎኒ ድሩት ዓቕሚ እንሆ። ቀዳማይ ምዕራፍ። ኤርትራ ኣብ ፈለማ 1930ታትን ካብ ግዝኣት መንግስቲ ጣልያን ጀሚሩ ዝፈለመ ኣስታት ልዕሊ ሓደ ዘመን፣ ማለት 100 ዓመታት ኣቢሉ ዘቑጸረ፣ ብደረጃ ኩዕሶ ሓበሻ ብዓቕምን ክቱር ድሌት ህዝብን ፍቕሪ ኤርትራ ብኣጫርቕ ተራሪዕካ ትዳሎ ዝነበረት ኩዕሶ ተበጊሱ፣ ዓሌታዊ ፍልልያትን ጸቕጥን እናመከተ ዝፈረየን ዝዓምበበን ስፖርት ኩዕሶ እግሪ ሃገርና ብግሩም ኣገላልጻ ትቐምስ። ዕለት ልደት ፌደሬሽን ኩዕሶ እግሪ ሃገርና ኣብ 1939 ብወግዒ ምቋሙ ተበስር። ብዘይ ኣጋንኖ ኸኣ ኣብ ኣፍሪቃ ካብቲ ናይ መጀመርያ ተበኮርቲ ሕጋዊ ውዳቤ ኩዕሶ እግሪ ኮይና ዝዝከር ሓድጊ ዘመዝገበት ሃገር ምዃና ዝሕብር ሰነድ ዝሓዘት መጽሓፍ እያ። ናይቶም ጀመርቲ መባእታ መድረኽ ኩዕሶ እግሪ ሃገርና ዝርዝር ኣስማቶም ኣብ ገጽ 3 ናይዛ መጽሓፍ በቲ ህርኩት ዳህሳስ ደራሲ ተጠቒሱ ይርከብ። ናይ ደቀባት በኹሪ ጋንታ ኩዕሶ ኤርትራ ዝኾነት ጋንታ ሓማሴን ኣብ 1946 ብምምስራት ብስሩዕ ኣገባብ ስፖርታውያን ኩዕሶ እግሪ ዝፈርዩሉን ዝዓብዩሉን ማእከል ተርሖ። ሰዓብቲ ጋንታታት ከኣ ፈልፈላ። ደራሲ ፍቕሪ ኩዕሶ እግሪ ዝገልጸሉ ግዜ ኣብ ሃገርና ኩዕሶ እግሪ መሳሊትን መዕበያን ቆልዑን መንእሰያትን ክበሃል ይከኣል። ኩዕሶ እግሪ ብፍላይ ከተመኛ ከም ኣስመራ ከተማ፣ ካልኦት ከተማታት ኤርትራን ከም ባህሊ ምስራጹ ፈሪሙ ናብ ደረጃ ምልኪ ፍሉይ ተውህቦን መለለይ ህዝቢ ኤርትራን ኮይኑ እናዓበየ ምኻዱ ናይ ተጻወትትን ኣስተማቐርትን ሰዓብትን ምፍልፋል የገንዝብ። ብብሉጻት ተጻወትቲ ጥበብ ኩዕሶ እግሪ ማለት ምቅብባል፣ ኣታሊልካ ምምላቕ፣ ሰንጢካ ምሕላፍ፣ ምቁጽጻር፣ ምምንጣል፣ ኣብ ዝግባእ ሸቶ ምብጻሕ ዘንጸባርቕ ክእለት ዘርእዩ ተጻወትቲ ተወለዱን ጨጭሑን ፈልፈሉን። ውሉዳቶም ከኣ ኣብ ቅድሜና ኣለዉ። ነዚ ተፈታዊ ዓይነት ስፖርት መዘውተሪ ከኣ ስሩዕ ሜዳታት ከም ቺቸሮ፣ ፌሮቪያ፣ ናይ ከባቢታት ንኣሽቱ ሜዳታት፣ ሜዳታት ኣብያተ ትምህርቲ ክትከልን ክምዕበልን በብደረጅኡ ምዕባዩ ደራሲ ብዘገርም ኣገላልጻ ኣቕሪብዎ ኣሎ። እዚ መፍረዪ ቦታታት ተጻወትቲ ኩዕሶ እግሪ ኣብ ኣስመራ ኣብ ከባቢ 15 ቦታታት ከም ኣርባዕተ ኣስመራ፣ ኣኽርያ፣ ዲፖዚቶ፣ ጎዳይፍ ኮታ ኣብ ዝተፈላለየ 15 ቦታታት ኣብ ከተማታት ከም ከረን፣ ደቀምሓረ፣ መንደፈራ ኣብ ዝተፈላለየ ከተማታት ናይ ኤርትራ ብውሱን ዝርዝር ዝፈርዩ ፍጹማት ተጻወትቲ ኩዕሶ እግሪ ብወሓለ ኣገላልጻ ቀሪቡ ይርከብ። ኣብቲ መጽሓፍ ክትርእይዎ ኢኹም። ኣብ ምዕራፍ 2 ካብ ሪቕ ብሕፍንቲ፣ ካብ ውቅያኖስ ብጭልፋ ማለት እዩ፣ ክእለቶም፣ ቴክኒካዊ ብቕዓቶምን ፍሉይ ተዘክሮ ኣስተዋጽኦ ዘመዝገቡ ሓያሎ ተጻወትቲ ኩዕሶ እግሪ ኣለዉና። ካብኣታቶም ግን ኣብዚ መጽሓፍ እዚ ናይ 70 ህቡባት ስፖርታውያን ኩዕሶ እግሪ ጥራይ ናይ ነፍሲ ወከፍ ሓጺር ትረኻን ትንተናን ቀሪቡ ኣሎ። ካብኦም ናይ 56 ህሉዋት ብህይወት ዘየለዉ፣ ካብቶም 70 እዚኦም 56 ብሞት ዝተፈልዩና እዮም ማለት እዩ። ታሪኽን ምስናድን ኣዝዩ ክስገር ብዘይክእል ጸገማት መዝጊብዎ ኣሎ። ናይ ገለ ገለ ሰባት ፈጺሙ ሓበሬታ ክርከብ ስለ ዘይክእል፣ ንኣዝማዶምን ፈለጥቶምን ምውካስ፣ ናብ ወጻኢ ሃገር ብመራኸቢታት ብምድዋል፣ ሃለው ኢልካ ምፍታን፣ ገለ ብኣጋጣሚ ኣብዚ ጽሑፍ ወይ ስእሊ ኣሎ እንተ ደኣ ተባሂሉ፣ ንምፍታሽ፣ ንምምእራር፣ ንምግላጹ ቃላት ዝሓጽሮ ደረጃ ጻዕርታት ተኻይዱ እዩ። ደራሲ ዝሓለፈ 3 ዓመታት ሙሉእ ኣብ ዕለታዊ ተግባሩ ሓበሬታ ንምድላይ ዘይፈንቀሎ ጉድጓድ፣ ዘይስገር ዕንቅፋት እናጠሓሰ ነዚ ጽሑፍ ከነንብብን ከሎና ወትሩ እዚ ሃዋህው እዚ ኣብ ምሕሳብን ኣብ ምዝካርን ይግባእ። ኣብዚ ግዜ እዚ ኣብ ዝርዝር ውሁባት ተጻወትቲ እቶም ሓሙሽተ፣ እቶም ይቕርታ፣ እቶም ሽዱሽተ ተደኒሶም፣ ገለ ሰንኪሎም ክህልዉ ከለዉ፣ ሸሞንተ ጥራሕ ኣብ ደሓን ኩነታት ይርከቡ። እቶም 56 ሓሊፎም እዮም። እቶም ሽዱሽተ ተደኒሶም ሰንኪሎም እዮም። እቶም ሸሞንተ ኸኣ ኣብ ደሓን ኩነታት ይርከቡ ኣለዉ። እዚ ኩሉ እዚ ብቲ መጽሓፍ ክትረኽብዎ ኢኹም። ኤርትራ ኣብ ኩዕሶ እግሪ ብዙሓት ስፖርታውያን ብምፍራይ ዓቢ ስም ዘፍረየ ሃገር ዝወከሉ፣ ዓወት ዘበሰሩ ደያኑ፣ ኣሰልጠንቲ፣ ኣካየድቲ፣ መራሕቲ እናመልመለት ዕድሚኦም ንጸወታ ዘየቐጽል ኩነት ምስ ኣጋጠመ ናብ ተተካእቲ ከምዞም ግራስሩትስ ንሪኦም ዘለና እናተሰጋገረ ህላወ ስፖርት ኩዕሶ እግሪ ኤርትራ ንኣስታት ልዕሊ ሓደ ዘመን ዕብየት ስፖርት ተዓቂቡ ዝረኣየላ ሃገር እያ። ኣብዛ መጽሓፍ ናይ ነፍሲ ወከፍ ተጻዋታይ ብእሩምን ብቐሊል ዝርዳእ መብርህን ፍሉይ ክእለትን መለለይ እናጠቐሰ ዝቐረበ ትረኻ ብሓቂ መሳጢ። ነዛ መጽሓፍ እዚኣ ምስ ጀመርካያ ብዘይ ምቁራጽ ንኸተንብባ ብዝዕድምን ዝስሕብን ኣገባብ ኣገላልጻ ዘለዋ ኣዝያ መራኺትን ሰሓቢትን መጽሓፍ እያ። እዚ ተዘክሮታት እዚ ንምቕራብ ብፍሉይ ናይቶም ንዓመታት ካብዚ ዓለም ንዝተፈልዩ ህቡባት ተጻወትቲ ኩዕሶ እግሪ ዕለት ልደትን ዕረፍትን ናይ ነፍሲ ወከፎም ደሊኻ ምርካብ፣ መለለይኦምን ዝፍለጡሉን ክእለት ኣነጺርካ ምቕራብ ሓያልን ግሩም ጥበብ ደራሲን ዝገልጽ እዩ። ኣብ ምዕራፍ 3 ብስፖርታዊ ክእለቶምን ተፈላጥነቶምን ህቡባት ዝነበሩ ሓያሎ ስፖርታውያን ኩዕሶ እግሪ ኣብቲ ንነፍሲ ወከፍ ዜጋ ዝኳሕኮሐ ሃገራዊ ጻውዒት ገድሊ ተቐቢሎምን ኣሚኖምን ኣብ ሰብዓታት ናብ ተጋድሎ ሓርነት ኤርትራ 18 ፍሉጣት ተጻወትቲ ተሰሊፎም ሕርይቲ ጋንታ ኤርትራ መስሪቶም ንኤርትራ ወኪሎም ኣብ ዒራቕን ካልኦት ማእከላይ ምብራቕ ሃገራትን ዕዉት ውድድር ብምክያድ ስም ሃገሮም ኣጸዊዖም እዮም። እዚ መድረኽ እዚ ሃገር ንምምስራት ርኡይ ኣስተዋጽኦ ካብ ዝገበሩ ጉዕዞ ገድሊ ንነጻነት ኮይኑ ኣብዛ መጽሓፍ ተሰኒዱ ይርከብ። ካብ 1951 ክሳዕ 74 ብድምሩ ናይ 102 ዝርዝር ኣስማት ተጻወትቲ ጋንታታት፣ ሕሩያት ጋንታታት ኤርትራ ይርከብ። ቀጺሉ ብዙሕ ዝተመርጹ ዓይነት ውድድርን ዝርዝርን ብዙሕ ተጻወቶትን ኣሃዛት ዘርኢ ናይ 58 ተጻወትቲ ይርከብ። ብዝሒ ምዝጉባት ዝነበራ በቲ ግዜ እቲ 61 ጋንታታት ምስ ተቐጽዐት ዘይተምሓረት፣ ሓንሳእ ተቐጺዓ ዘይተምሓረት ጋንታ ኣላ። እንተሓተትኩኹም ኣይትምልሽዋን ኢኹም። ጋንታ ኣዲስ ኣለም ትበሃል። ብጋንታ ኣሕዋት ትፍለጥ፣ ናይ ኣሕዋት ጋንታ ትበሃል ዝነበረት፣ ብዘይ ደገፍቲ ዝመረሸት ጋንታ ኣዱሊስ፣ ጋንታ ተምሃሮ፣ ጋንታ ዙላ፣ ጋንታታት ፖሊስን ፋይናንስን፣ ዝርዝር ኣስማት 18 ዓለምትን ኣሰልጠንትን፣ ዝርዝር ኣስማት ሸሞንተ ኮሚሳር ቴክኒካል ማለት እዩ። ዝርዝር ኣስማት 49 ሓለውቲ ልዳት ፖርቴር ማለት እዩ። ዝርዝር ኣስማት 58 ደያኑ ብጋንታታት ስራሕ ዝኣተዉ፣ ጋንታታት ስራሕ የእትዋ ስለ ዝነበራ 35 ተጻወትቲ፣ በብእዋኑ ፕሬዚደንታት ፌደሬሽን ኩዕሶ እግሪ ዝነበሩ 14 ኣካየድቲ ከም መወከሲ ከገልግል ብዝኽእል ኣገባብ ቀሪቦም ኣለዉ። ኣብ ምዕራፍ 4 ብዳህሳስ ደራሲ ዝተፈላለዩ ፍጻሜታት ብኣርምሞ ዝዝከሩ ብዝተፈላለዩ ኣርእስታት ተሓቢሮም ኣለዉ። ከም ዓሎቕ፣ ተንኮል፣ ንግደት፣ ሃንቀውታ፣ ተመስጦ፣ ካልእ ጉዳያት። ኣብ ምዕራፍ 5 ዋዛ ምስ ቁም ነገር፣ ሕሹኽ ስፖርታውያን ዝበሃል መጽሔታት ነይሩና እዩ ኣብ ኤርትራ። ብኣዘናጋዒ ኣገባባት ኣቕሪብዎም ኣሎ ደራሲ። ካብ ተዘክሮይ ክልተ ሰባት፣ ሓደ ደጋፊ ናይታ ጋንታ ኣብዚ መጺኣ ዝነበረት ናይ ሱዳን እዩ። እቲ ሓደ ኸኣ ናይታ ጋንታ ናይ ኤርትራ፣ በቲ ግዜ እቲ ጋንታ ሓማሴን ስለ ዝነበረት እዩ። እቲ ናይ ሱዳን እንታይ ኢሉ ዝዛረብ? "ሎሚ ክንስዕረኩም ኢና። ናና ተጻዋታይ ሓላፋይ ነታ ኩዕሶ ምስ ሃረማ ንላዕሊ ቁጽሪ 8 ሰሪሓ እያ ትምለስ" ኢልዎ። እዚ እቲ ሱዳናዊ እዩ። ዋእ፣ እቲ ኤርትራዊ ኸኣ፣ "ዋእ፣ ዝገርመካ" ኢልዎ። "ናይ ጋንታ ሓማሴን ተጻዋታይ ኣሎና፣ ኣብርሃ ግዛው ይበሃል። ነታ ኩዕሶ ሓንሳእ ምስ ኣንጎዳ፣ ሓንሳእ ምስ ሃረማ፣ ኩዕሶ ኢኻ ትልውጥ፣ ኣይትምለስን እያ" ኢልዎ። ክሳዕ ክንድዚ ታሪኽ ዝነበሮም ተጻወትቲ ዝነበሩና እዩ። ሓደ ግዜ ኸኣ ተኸለ፣ ኩልኻትኩም ትፈልጦ ኢኹም፣ ተኸለ ስልኪ፣ ተኸለ ኪዳነ ማለት እዩ፣ መምህር እዩ ኸኣ። ምስ ኣውዓሎም ናይ ሎጎጭዋ ተጻዋታይ፣ ኣውዓሎም ኣብ ኣፍ ደገ ናይታ ኩዕሶ፣ ኩዕሶ ረኺቡ፣ ኩሉ ሰዓቢ ናይ ሎጎጭዋ እንዳተጸበየ ከሎ ከእትዋ፣ ንላዕሊ ገጹ ሃሪምዋ፣ ሓሊፋ ነቲ ፓሎ ሓሊፋ ንላዕሊ ኸይዳ። ተኸለ ኸኣ ቁሩብ ኢሉ፣ ሕሹኽ ኢሉ፣ "የቐንየልና፣ ሳላኻ ሰማይ ርኢና" ኢልዎ። ኣውዓሎም በቲ ኩዕሶ ስለ ዘጥፍአ፣ በቲ ኸኣ ብጋንትኡ ሓሪቑ ከሎ ንተኸለ ወስ ይብሎ። ዳኛ ኸኣ የፋጺ ውጻእ እብሎ። "ዋእ፣ ከመይ ገይረ ወጽእ? ከምዚ ኢሉኒ እንዲ ተኸለ" ኢልዎ። "ተኸለ ዝበሎ ኣይሰማዕናዮን፣ ንስኻ ዘበርካዮ ግን ርኢናዮ" ኢልዎ። ኣብ ዓሎቕ ክንኣቱ ከሎና ብ1969 ጋንታታት ሓማሴን፣ ቴሌኮሙኒኬሽን፣ ኣከለጉዛይ ናብ ኣዲስ ኣበባ ከይድና ተጋጢምና። እቲ ግዜ እቲ ናይ ኢትዮጵያ ሻምፒዮና እዩ ዝበሃል። ድሕሪ ብዙሕ ጸወታታት ሓማሴን ምስ ቴሌኮሙኒኬሽን ናይ ፍጻሜ፣ ኣከለጉዛይ ምስ ኤሌክትሪክ ናይ ሳልሳይ ደረጃ ውድድር ተኻይዱ። ኣከለጉዛይ ንኤሌክትሪክ 4 ብ2 ረቲዓታ፣ ሓማሴን ከኣ ንቴሌኮሙኒኬሽን በቲ ግዜ ወዲ ቅጭነ ምሳና ነይሩ፣ ተስፋይ ማለት እዩ፣ 2-0 ስዒራ። ስለዚ ኣብቲ መዛዘሚ ናይ ጸወታ ወርቂ ንጋንታ ሓማሴን ወይ ኣስመራ፣ ብሩር ንጋንታ ቴሌኮሙኒኬሽን፣ ነሓሲ ንጋንታ ኣከለጉዛይ እምባሶይራ ኮይኑ። ወርቂ፣ ብሩር፣ ነሓሲ ኣበይ ከይዱ? ኣብ ኤርትራ። ታዲያ ሸዋ ምን ይዞ ቀረ? ባዶ። ካብ ካምቦሎጆ እዩ ዝበሃል ናይ ኣዲስ ኣበባ ሜዳ ክሳዕ ኤልያስ ሆቴል ኣዲስ ኣበባ ኤረ እንዳበለ ኩሉ ሰብ ጋዜጣ እንዳንደደ ካብ ሜዳ ናብ ፒያሳ በጺሑ። ድሕሪ ሸውዓተ መዓልቲ ዋና ጸሓፊ ናይ ሓማሴን ከለኹ ደብዳቤ ካብ ክቡር ይድነቃቸው ተሰማ ይመጸና። እቲ ደብዳቤ እንታይ ይብል መስለኩም? ድሕሪ ሕጂ ተወዳዲርኩም ሰለስተ ጋንታ ዘይኮነስ ሓንቲ ጋንታ ኢኹም ትልእኩ ይብለና። ምኽንያቱ እቲ ዓወት ኣበይ ከም ዘሎ፣ እቲ ክእለት ኣበይ ከም ዘሎ፣ እቲ ዓቕሚ ኣበይ ከም ዘሎ ስለ ዝፈለጡ እዩ። ብሃገራዊ ደረጃ ዘይኮነ ዝሓስብ ዘሎ፣ ብጸቢብ ኣተሓሳስባ ስለ ዝኸዶ እዩ። ኣብዞም ዝረኣናዮም 11 ተጻወትቲ፣ እቶም ሸሞንተ ተጻወትቲ ካብዚ ቦታ እዚ፣ ካብዚ ሃገር እዚ ዝበቖሉን ዝፈረዩን እዮም። ስለዚ ኤርትራ ሜዳ ናይ ህቡባት ተጻወትቲ፣ ኤርትራ ምልኪ ናይ ስፖርት፣ ኤርትራ እምነት ናይ ስፖርት ዘለዋ ዓባይ ሃገር እያ። ናቱ መረዳእታን ምልክትን ከኣ ሎሚ ብ139 ቢልዮን ፓውንድ ዝጻወት ኣሌክሳንደር ኢሳቕ ኣለና። ድሕሪ ባይታ ተጻወትቲ ምስ ንፍትሽ፣ ኩሎም ተጻወትቲ ናይ ኤርትራ ካብ ሓደ ኣውራጃ፣ ካብ ሓደ ቦዛባ፣ ካብ ሓደ ቦታ ዘይኮነስ፣ ካብ ኩሉ ወሰናስን ናይ ኤርትራ ዝመጹ ዝነበሩ እዮም። ኣብ እምነቶም ተተመልከትና እውን፣ እቲ ክልቲኡ ዓበይቲ እምነታት፣ ክርስትናን ምስልምናን፣ ሓቢሩ ዝኸይድ ዝነበረ እዩ። ተጻወትቲ ናይ ሓማሴን ምስ ንርኢ፣ ኣርባዕቲኦም እምነት ናይ ምስልምና ዝኽተሉ፣ ሸውዓቲኦም ናይ ክርስትና ዝኽተሉ እዮም። ኣብ ናይ ኣከለጉዛይ እንተኸይድና፣ ልክዕ ከምኡ እዩ ነይሩ። ስለዚ ወገን፣ ቦታ፣ ሃይማኖት ዝብል ቦታ ኣይነበሮን። ከም ኣብነት፣ ሓለቓ ጋንታ ናይ ኣከለጉዛይ ኣብርሃ ዘርኤ ወዲ ገጀረት እዩ። ኤልያስ መስመር ወዲ ዛግር እዩ። ተጻወቲ ቸኪ ኣሰፋው ደቂ ሰገነይቲ እዮም። በዓል ዓሊ፣ በዓል ሓሰኖ ዓሳውርታ እዮም። በዓል መሓሙድ፣ በዓል ካልኦት ጀበርቲ እዮም። ከምዚ ዝኣመሰለ ፍቕሪ ህይወት ዝነበሮ ህዝቢ ኤርትራ ኣብ ሓደ መኹባዕቲ፣ ኣብ ሓደ ደረጃ ዝኸይድ ዝነበረ እዩ። ነዚ ግን እቲ ገዛኢ ስርዓት ክፈላሊ፣ ከረሓሕቕ ብዙሕ ጻዕሪ ተገይሩ እዩ። ሓደ ሓደ ግዜ ሰብ ይስንድዉ፣ ሓደ ሓደ ግዜ ማዕጾ ይሰብሩ፣ ሓደ ግዜ መስኮት የብሉ እንዳበለ ነቲ ህዝቢ ከም ዝከፋፈል፣ ክኸይድ ከም ዘይክእል፣ ናይ ፖለቲካ መሳርሒ ገይሩ ክዓየሉ ዝኽእል ነገራት ነይሩ። ህዝቢ ኤርትራ ግን ነዚ ኩሉ እዚ በጢሱ ሓሊፉ ነጻነቱ ኸኣ ኣበኪሩን ኣበሲሩን እዩ። ነዚ ኸኣ መርኣያ ናይዚ ኩሉ ኣብ ግዜ ቃልሲ ንነጻነት መጋቢት 1975 18 ተጻወትቲ ንሃገራዊ ጻውዒት ናብ ሜዳ ወረዱ። ናይ ስደት ሃገራዊት ጋንታ ኤርትራ ኸኣ ተመስረተት። በቲ ግዜ እቲ መራሕቲ ኮሚቴታት፣ ኣሰልጠንቲ፣ ደያኑ፣ ኩሎም ኩዕሶ እግሪ ሃገርና ብናይ ርእሳ ኣታዊ ካብ መንግስቲ ዝምጽወት ዘይኮነ፣ ንመንግስቲ ዝወሃብ ዘይኮነስ ብናይ ርእሰን ኣታዊታት ዝካየዳ ዝነበራ እየን። ስለዚ እተን ጋንታታት ንርእሰን ንመንግስቲ ግብሪ ዝኸፍላ ዝነበራ እየን። ካብ መንግስቲ ባጀት እንዳተሰልዐ፣ ካብ መንግስቲ ናይ መንግስቲ ቆፎ እንዳመጽመጽካ ዝኽየድ ኣይነበረን። ኣብቲ ደረጃ እቲ ክንበጽሕ ከኣኒ ናይ ኩሉ ህዝቢ ተራ ምዃኑ ክንዝክር ይግባእ። ታሪኽኩም እዚ እዩ መንእሰያትና። ኣቦታትኩም ከምዚ እዮም ገብሩ ነይሮም። ጀጋኑ ናይ ሜዳ እዮም ነይሮም። ጀጋኑ ናይ ውግእ ጥራሕ ዘይኮነ፣ ጀጋኑ ናይ ሜዳ ሃንደስቲ ናይ ኩዕሶ ዝነበሩ እዮም። ነዚ ኸኣ ንስኻትኩም ከተበርኽዎ፣ ኣብቲ ግቡእ ደረጅኡ ከተብጽሕዎ ተስፋን እምነትን ኣሎና። ሳሙኤል ዓርከይ ኣጸቢቑ ዝክሮ እዩ። ሰላም ክንብሎ ከለና ምስ ሳሙኤል፣ 40 እየ ዘለኹ ኣጆኹም ብለና ነይሩ። ስለዚ ወዲ 80 ከሎ 40 ዝብል ዝነበረ፣ እስኻትኩም ኣብኡ ስለ ዘይበጻሕኩም፣ ከምቲ ናይ ኣብርሃ ግዛው ዘይትምለስ ኩዕሶ ክትገብሩ ተስፋ ንገብር። ሳሙኤል ፍቕሪ ስፖርት ኩዕሶ እግርን ንባብን ኣካል ባህርያቱ ኮይኖም፣ ሰዓትን ውሳኔን ምኽባር፣ ጉዳያት ጀሚርካ ምፍጻም መትከል ዝኽተል ሓዊ እዩ። ስፖርታዊ ዲሲፕሊን ባህርያትን ዝተሃንጸ ብጻይ እዩ። ናይ መዋእል ብጻይነተይ ክምስክር ይድርኸኒ። ፍቓድ ኣምላኽ ኮይኑ፣ ዕድመን ጥዕናን ሂቡ፣ ካብቲ ጋብላ ተዘክሮታቱን ክእለቱን ተወሳኺ ስፖርታዊ ድርሰታቱ ከቕርብ ከኣ እምነን እትስፎን እላቦን። ደራሲ ብድርሰት ጥራሕ ከይተገደበ፣ ስምዒቱን ተፈጥሮኣዊ ትዕድልቲ ፍቕሪ ስፖርቱን ናብ ውሉዳቱ እውን ኣሰጋጊሩ እዩ። ዮናታን ሳሙኤል ህቡብ ተጻዋታይ፣ ምሩጽ ሕርይቲ ጋንታ ኩዕሶ እግሪ ኤርትራ ዝነበረ፣ ኩልኻትኩም ትፈልጥዎ ኢኹም፣ ናይ ኤሌክትሪክ ነይሩ እዩ፣ ናይ ካልኦት ጋንታ እውን። ፊልሞን ሳሙኤል ወዱ እዩ፣ እዚ እውን ኣብ ሃገር ጀርመን ሽዋዘርሌ ፔርሌ ማለት ጸሊም ዕንቁ፣ ጸሊም ሉል ተባሂሉ ዝድረሰሉ ውላድ ኣለዎ። ብዝኽርን ህያብን መጽሓፉ ዝወፈየላ በላሕ መንእሰይ ነፍስሄሪት ተስትያ ጓሉ እያ። እዛ ጓል እዚኣ ፍቓድ ኣምላኽ ኮይኑ ኣብ ንእስነታ እያ ተፈልያ። ቀዳማይ ክፍሊ ክትኣቱ ከላ ኣብ ቤት ትምህርቲ ዘእተወታ ፍቕርትን ክብርትን ነፍስሄሪት በዓልቲ ቤተይ መምህር ብሩር እያ። ሓደ መዓልቲ ሳሙኤል እንታይ ኢሉ ሓታ፣ "ንግርማይ ዲኺ ትፈትዊ ንብሩር?" ኢልዋ። እቲ ብልሒ ተመልከቱ። "ኣነ ንግርማይ ኣይፈቱ፣ ንብሩር ኣይፈቱ፣ እዛ የማነይቲ ዓይነይን እዛ ጸጋመይቲ ዓይነይን" ኢላ በቲ ግዜ እቲ። ኩሉ ግዜ ኣብ ድሕሪ ሃብሮም ሰብኣይ ለባም በዓልቲ እንዳ ኣላ እዩ ዝብል። ደገፍ ክብርቲ በዓልቲ ቤቱ ወይዘሮ ኣበባ ነጋሽ ክንጠቅስ ይፈቱ። ብጻይ ሳሙኤል ብህይወት ናይ ዝርከቡ ጎዳይም ስፖርታውያን ኩዕሶ እግሪ ብጾትናን ናይ ደራሲ ገዲም ስፖርታዊ ዶክተር ተኽሊት ልጃምን ናተይን ዕዙዝ ዮሃናን ሰናይ ትምኒትን ተቐበል። ንመግለጺ ምስጋናን ሓጎስናን ዝተዳለወ ናይ ዝኽሪ ገጸ በረከት ድማ ካብ ኢድ ገዲም ተጋዳላይ፣ ገዲም ህቡብ ተጻዋታይ ኩዕሶ እግሪ ኣምባሳደር ግርማይ ገብረማርያም ክትርከብ ብኽብሪ ናብ መድረኽ ዕድመካ ኣለኹ። እዛ ዋንጫ ተወፍያትሉ ዘላ ንዓኻትኩም ትምህርቲ እያ። ዋንጫ ሒዝኩም ካብ ደገ ክትመጹና ማለት እዩ። ስለዚ ኣብዚ ኸኣ እቲ ምልክት ኣብዚ ዘሎ ሰንደቕ ዓላማ ናይ ኤርትራ እዩ። ኣብ ነፍሲ ወከፍ መድረኽ ናይ ሃገር፣ ናይ ዓለም ሰንደቕ ዓላማ ከም ኣብ ኣትሌቲክስ፣ ኣብ ብሽክለታ ንሪኦ ዘለና፣ ኣብ ኩዕሶ እግሪ ከኣ ክንርኢ ሃየ ይብለኩም ኣሎ ህዝቢ፣ ሓደራ። ነመስግነካ። ካብዚ ብምቕጻል መድረኽ ንጋዜጠኛ ሚካኤል ሓድጉን ጸሓፊ ኣቶ ሳሙኤልን ክገድፎ እየ። የቐንየልና። ሕራይ። ኣቶ ሳሙኤል፣ እንቋዕ ኣብዚ ኣብቅዓኩም። ልዕሊ ኩሉ ድማ ነዞም ከምዚኦም ሰባት ክንፈልጦም፣ ክብሪ ድማ ክንህቦም፣ ንከም በዓል ኣቶ ሳሙኤል፣ ከምኡውን ገዳይም ስፖርታውያን ሃገርና ስለቲ ዘበርክትዎ ዘለዉ ኣበርክቶ እውን ክብሪ ክንህቦም ይግባእ እሞ ጣቕዒት ከተሰንዩለይ። ሚካኤል ሓድጉ፣ ብዙሕ የቐንየለይ፣ የመስግነካ። እንዳረኣናካ ዝዓንበብካ ፍረ ስለ ዝኾንካ ብዙሕ ነድንቐካ። ኩሉ ግዜ ንሰባት ተድንቕ ኢኻ፣ ንሕና ድማ ግዜኡ ኣኺሉ ከነድንቐካ። ክብረት ሃበለይ። ኣነ ንዓኻ ክገልጸካ ከለኹ፣ መን እዩ ሚካኤል ሓድጉ እንድሕር ኢሎምኒ፣ ሚካኤል ሓድጉ ቀዳም ተወሊዱ ሰንበት ብእግሩ ኸይዱ እየ ዝብለካ። እቲ ምንታይሲ፣ ቀልጢፍካ ስራሕ ለሚድካ፣ ክኢልካ፣ ነቶም ኣያታትካ ተኪእካ፣ ማዕሪኦም ስለ ዝሰራሕካ፣ የድንቐካ፣ ነመስግነካ። ክብረት ሃበለይ። እዋይ፣ እዚ ዕድል ዝሃብካን ድማ ብልቢ የመስግነካ። ሕራይ፣ ዝግባእኩም እዩ፣ ዝግባእኩም እዩ። እሞ ገለ ሕቶታት ኣለዋና። እዘን መጽሓፍ እዚ ከተዳሉ ብዘይ መጠን ዝሓቶ ግዜ፣ ዘጥፍኦ ጸዓት፣ ኩሉ ዘድልዮ እውን ንዑ ፋይናንሳዊ ብድሆ እውን ኣብ ቦትኡ እናሃለወ፣ እዛ መጽሓፍ እዚኣ ክትጽሕፍ በዚ ዕድመ እዚ ዝቐስቀሰካ ምኽንያት እንታይ እዩ? እወ፣ እዚ መጽሓፍ እዚ ቁሩብ ድንጉይ ኢለ ጀሚረዮ። ድንጉይ ኢለ እኳ ተጀመርክዎ፣ ሸትኡ ስለ ዝሃረመ ዳርጋ ተሓጒሰ እየ። ግን ኣጀማምርኡ ቅንኢ እዩ፣ ቅዱስ ቅንኢ። ኣነ ምስ ብዙሓት ስፖርተኛታት እየ ዘዕልል፣ ኩሎም ኣዕሩኽተይ ስፖርተኛታት እዮም። ሕጂ ብዛዕባ ናይ ስፖርት ከነልዕል ከለና፣ ብናይ ዓለማት፣ ብናይ ደገ፣ ብናይ ኤውሮጳውያን፣ ብናይ ኣፍሪቃውያን ሓወልቲ ተሰሪሑሎም፣ ህያባት ወሲዶም፣ ብስሞም ሜዳ ተሰሪሑሎም፣ 10፣ 15 ሓወልቲ ንሓደ ሰብ ዝስርሓሎም ንሰምዕ፣ ንፈልጥ። ናህና ተጻወትቲ ደኣ እንታይ ግዲኦም? እንታይ ደኣ ክንገብረሎም ኢና? እስኪ ከም ሓወልቲ እንተኾነትሎምሲ፣ ንእሽቶይ ታሪኾም እንተገለጽና ዶኾን ቁሩብ ደገፍ ይኸውን ብምባል ብኡ ተላዒሉ እዩ ተጻሒፉ። እዚ እቲ መበገሲ ናይቲ ጽሑፍ። ሕራይ፣ ሕራይ። ህቡባት ተጻወቲ ኩዕሶ እግሪ ኢልካ እውን ጠቒስካ ኣለኻ ኣብዛ መጽሓፍ እዚኣ። ህቡባት ተጻወቲ እንታይ ማለት እዩ? ነየናይ ኢና ክንጠቅስ ፈቲና ዘለና? እወ፣ ህቡባት ተጻወትቲ ኩዕሶ እግሪ ማለት፣ ህቡብ ተጻዋታይ ሙሉእ ናይ ጸወታ ኩዕሶ እግሪ ዘጠቓለለ ማለት እዩ። ካብ 300 ንላዕሊ ፓርቲታ ዝገበረ፣ ብጋንትኡ እሙን፣ ቀዋሚ ተሰላፊ፣ ኣብ ዝገብሮ ውድድራት ካብ 10 ተወሓደ ሸውዓተ ሸሞንተ ዝወስድ፣ ብጋንትኡ ድእመን ቀዋሚ ተሰላፋይ እዩ። ካብኡ ሓሊፉ ድማ ብሄራዊ ጋንታ ዝሕረ እንተ ደኣ ኮይኑ፣ ህቡብ ተጻዋታይ ተባሂሉ ይጥቀስ። ሕራይ። ኣብዛ መጽሓፍ እዚኣ ኣብታ ገበር ብቕድሚት ዘላ 15 ተጻወትቲ ኣለዉ። እዚኦም በዓል መን መን እዮም? ኣብታ ገበር ዘለዉ 15 ተጻወትቲ ናይ 30 ዓመት ዝርዝር እዩ። ካብ 46 ክሳብ 56 ዓመተ ምህረት ዘለዉ ተጻወትቲ ኣርባዕተ እዮም። ኣብርሃ ግዛው፣ ማሕሙድ፣ ኣሰፋው፣ ጉራዴ። ካብ 56 ክሳብ 66 ዘለዉ ድማ ሉቻኖ፣ ተስፋይ፣ ክፍሎም፣ በርሀ፣ ሃይለ፣ ተኽለ፣ ጊላ፣ ሸውዓተ። ካብ 65 ክሳብ 75 መወዳእታ ዘለዉ ድማ ኣርባዕተ እዮም። ኣሰፋው፣ ፓቼ፣ ጀሚል፣ ኣሕመድ ዓብደላ። እዚኦም ኣብታ ገበር ዘለዉ ህቡባት ተጻወትቲ እዮም። ግን ኣብዚ ህቡባት ተጻወቲ ካብ ዝነበሩ ሓደ ኢታሎ ቫሳሎ እውን ነይሩ እዩ። እወ። እሱ ግን ኣይተጠቕሰን ኣብዚኣ፣ ምኽንያት ህልወካ? ኢታሎ ቫሳሎ ህቡብ ተጻዋታይ ኢልና ኣይጠቐስናዮን። ኢታሎ ቫሳሎ ኣብ ኣስመራ ከሎ ቀዋሚ ተሰላፋይ ኣይነበረን። ተጠባባቒ ናይ ጋንታ ሓማሴን እዩ ነይሩ። ክልተ ሰለስተ ጸወታ ጥራሕ እዩ ተጻዊቱ። በዚ ምኽንያት እዚ ኣብ ኤርትራ ኣይሃበበን። ግን ኣብ ኢትዮጵያ ምስ ከደ ሰዊዱ ብርቱዕ ተጻዋታይ ኮይኑ ከም መብራህቲ ተወሊዑ። ሓደ ካብቶም ሸሞንተ ኤርትራውያን ምዃኑ ብምጽዋቱ ድማ ንኾርዓሉ፣ ንሕበነሉ። እዚ እዩ እቲ ታሪኹ። ራይ፣ ብዛዕባ ኣብ ኣስመራ ወይ ካብ ኤርትራ ካብ ዝነበሩ ብሉጻት ተጻወቲ ብዛዕባ እዚኦም ኢና ዝኽሪ ነብል ዘለና። ሕጂ ንዝኽሪ ናብ ሓንቲ ደርፊ ክወስደካ እየ። እዛ ደርፊ እዚኣ ብነፍስሄር ድምጻዊ ዩኑስ ኢብራሂም ዝተደርፈት ኣስመራ ከተማ ብድምጻዊ ኦርዮን ሳልሕ ክትቀርብ እያ። ንዓ ኣስተማቒርና ክንምለስ ኢና። ኣስመራ ከተማ ጸቢቑ ዕድልኪ፣ ሓዲሶም መልኪዖም ኩሎም ህንጻታትኪ። ምንኣስ ናይ ሎንድራ ንፓሪስ መሲልኪ። ካብ ኩለን በሊጽኪ ብመልክዕ ጎደና፣ ጽርየት እውን ኣሎኪ ንህዝቢ ጥዕና። ካብ ደቂ ወጻኢ መጺኡኪ ምስጋና። ህዝብኺ ክሕጎስ መታን እውን ክድሰት፣ ሓድሽ ተሰሪሑ ሜዳ ናይ ስፖርት፣ ጉያን ብሽክለታን ኩዕሶ ዘጻውት። ግቡእኪ ረኺብኪ መሰል ከተማታት፣ ናይ ቀደም ኣሎኪ ጽቡቕ ሲነማታት፣ ተፈቒዱልኪ እውን መጓዓዝያ ታክስታት። ኣስመራ ከተማ ጸቢቑ ዕድልኪ፣ ሓዲሶም መልኪዖም ኩሎም ህንጻታትኪ። ምንኣስ ናይ ሎንድራ ንፓሪስ መሲልኪ። ካብ ኩለን በሊጽኪ ብመልክዕ ጎደና፣ ጽርየት እውን ኣሎኪ ንህዝቢ ጥዕና። ካብ ደቂ ወጻኢ መጺኡኪ ምስጋና። መታን እውን ክድሰት ሓድሽ ተሰሪሑ ሜዳ ናይ ስፖርት ጉያን ብሽክለታን ኩዕሶ ዘጻውት ግቡእኪ ረኺብኪ መሰል ከተማታት ናይ ቀደም ኣሎኪ ጽቡቕ ሲነማታት ተፈቒዱልኪ እውን መጓዓዝያ ታክስታት። ኣዚና ነመስግን፣ የቐንየልና ድምፃዊ ኦርዮን ሳልሕ። ከመይ ጸኒሕኩም ክቡራት ዕዱማት? መደብና እናቐጸልና ኢና። ኣቶ ሳሙኤል ኣሰፋው ርእሲ ኩሎም እትብል ሓረግ ብዙሕ ካብ ተዘክሮታትካ ወይ ኣብ ኣእምሮኻ ዝኾነ ዝኽሪ ከም ዘለካ ርዳኒ እዩ። ካብ ፈለሙ ኣሰፋው መን እዩ? ርእሲ ኩሎም ዝተባህለሉ ምኽንያት ከ እንታይ እዩ? ገለ ዝኽርኻ ትበኒ። እዛ ኣሰፋው ርእሲ ኩሎም ሓንቲ ጎልዮም ተኣኽሎም ዝዘራርባ ዳርጋ መልሲ እያ። ብ1960 ዓመተ ምህረት ትሽዓተ ተጻወትቲ ናይ ጋንታ ሓማሴን ሾፐራንት ብዝብል መልክዕ ብኣድማ ካብ ጋንታ ወፂኦም። ሓንቲ ጋንታ እንድሕር ትሽዓተ ወፂኦማ ሕቖኣ ተሰይራ ማለት እያ። ኣብቲ ግዜ እቲ ድማ ምስ ሓንቲ ሓያል መከራኽርታ ዝኾነት ጋንታ ውድድር ጽበያ ነይሩ። እታ ጋንታ ናይ ግዲ ውድድር ክትገብር ስለ ዘለዋ እቶም ትሽዓተ ኮርዮም ከይዶም እዮም። ኣኻኺባ ተሰይሮም ዝነበሩ ከም በዓል ኣሰፋው በርሀ፣ ኣብኪሮም ዝነበሩ ኣኻኺባ ውድድር ኣካይዳ። ውድድር ኣካይዳ ዕድል ገይራ ኣሰፋው ሓንቲ ታሪኻዊ ዝኾነት ጎል ኣእትዩ። በታ ጎል እቲኣ ድማ ሻምፒዮን ኮይኖም። ደገፍቲ ሓማሴን ድማ እንታይ ኢሎም? ኣሰፋው ርእሲ ኩሎም ሓንቲ ጎል እያ ተኣኽሎም እንዳበሉ ንብዙሕ ዓመታት የኽበርዎን ይውድስዎን፣ ኩሉ ግዜ ድማ ይዝክርዎ። ኣሰፋው ሓደ ንፉዕ ተጻዋታይ ኣብ ርእሲ ምዃኑ ሓደ ምሁር ሰብ እዩ ነይሩ። ኣጋጣሚ ምሁር እዩ ነይሩ። ኣጋጣሚ ኣነ ኣቶ ተስፋይ ወልደ ዳዊት፣ ፊቶራር ምስግና ገብረዝጊ፣ ኣሕመድ ኣበራ፣ የማነ ወልዱ ብፖለቲካ ምኽንያት ተኣሲርና ኣብ ኤክስፖ ተቐሚጥና ን2 ዓመት። ድሕሪ 2 ዓመት ኣብ ቤት ፍርዲ፣ ኣብ ጦር ፍርዲ ቤት ቃኘው ስቴሽን ከይድና። ኣሰፋው ጠበቓ ኮይኑ ናይ ካምፓኒ ሳቮንሬስ ኣብኡ ይመጽእ። ድሓር ንሕና ኣብቲ ጋቢያ ኣትዮም፣ "ንስኹም በደለኛታት ኢኹም፣ ጠበቓ ዶ ኣለኩም ወይስ ጠበቓ ናይ መንግስቲ ክንበኩም?" ይብሉና። ኣሰፋው በቲ ሓደ ወገን ነይሩ መጺኡ፣ ከይረኣናዮ፣ "ኣነ የጠበቖም" ኢሉና። "ኣነ የጠበቖም" ኢሉ ኩሉ ነገር ወዲኡ ናጻ ድማ ኣውፂኡና። ኩሉና ብሓሙሽተና ናጻ ወፂና። ኣሰፋው ሓደ ፍሉይ ሰብ እዩ። ተጻዋታይ ጥራሕ ዘይኮነ፣ ምሁር፣ ተባዕ፣ ክኢላ፣ ኣመሓዳሪ፣ ዝፍቶ ሰብ እዩ። የድንቆ ነመስግኖን እዩ። ሕራይ፣ እታ ፍርዲ እቲኣ ንሱ ጠበቓ ኮይኑ እንተዘይመጸኩም እንታይ እዩ ዕጫኹም ነይሩ? ምናልባት ጠበቓ ምገበርና፣ ጠበቓ ንፉዕ ድዩ ሕማቕ ኣይንፈልጥን። እዋ። ንርታዕ ዲና፣ ንፍረድ ዲና፣ ንእሰር ዲና፣ ንቕተል ዲና ኣይንፈልጥን። እቲ ግዜ እቲ ሕማቕ እዩ ነይሩ። ብዙሓት ብጾትና ኣብኡ ተሪፎም እዮም። ንሕና ሳላ ኣሰፋው ወፂና። እቲ ዝመጽእ ዕድል እንተዘይነብር ምናልባት ምሞትና ኣይምተረፍናን። ሓቂ፣ ሓቂ። በዓል ውዕለትና እዩ። ነዚኣ ሕቶ እዚኣ ካብ ዘምጻኽዋ ምኽንያት፣ ጸላኢ ወይ ከዓ ገዛእትና ዝኾነት ናይ ሕጊ፣ ብፍላይ ድማ ኣብቶም ደቀባት ኣብ ኤርትራውያን ዝኾነ ነገር ወላ ብቁኑዕ እቲ ፍትሒ ንዓኻ ክወሃብ እናተገበ፣ ግን እቲ ቃልሲ ንምኹላፍ ናይ ምርሻን ብብዝሒ ይግበር ስለ ዝነበረ እዩ። ጽቡቕ መብርሂ ኢኹም ሂብኩምኒ። ታሪኽ ዋንጫ ኣፍሪቃ፣ እንተ ደኣ ርኢና፣ ዝበዝሐ ተጻወቲ ናይ ሃገራዊት ጋንታ ኢትዮጵያ ዝነበሩ ዝበዝሑ ኤርትራውያን እዮም። ካብ ኤርትራ፣ ካብ ስታድዩም ኣስመራ ዝፈረዩ እዮም። እወ። እስከ ተራ ኤርትራውያን ኣብዚ ከመይ ይሳትሎ እቲ ዕድመ በቲ ግዜ እቲ? ሳልሳይ ዋንጫ ኣፍሪቃ ሸሞንተ ኤርትራውያን ተጻዊቶም፣ ተዓዊትና፣ ላዕላይ ኢድ ነይሩና፣ ዝበለጽና ናህና ኢና ነይርና። ኣብ 57 እውን ሸሞንተ ሕሪና ነይርና ኢና። ኣብ ሱዳን እዩ ነይሩ። ኣብዛ ናይ ሳልሳይ ዋንጫ ኣፍሪቃ ጸወታ ግን ኣገዳሲ ተራ ዝተጻወተ ሰብ ኣሎ። ሓደ ኤርትራዊ ኣሰልጣኒ ነይሩ። ሰለስተ ሰልጠንቲ እዮም ነይሮም ናይ ኢትዮጵያ። ይድነቃቸው፣ ኣዳሙ ኣለሙ፣ ጸሃየ ባህረ። ጸሃየ ባህረ ናይ ኤርትራ እዩ። ነቶም ኤርትራውያን ክእለቶምን ፍልጠቶምን ኣጸዋውትኦምን ስለ ዝፈልጥ ተኣማሚኑ ተማጒቱሎም። እዚኦም እንተ ደኣ ኣሰሊፍና ክንዕወት ንኽእል ኢና። እዞም ኤርትራውያን እዚኦም እንተ ደኣ ኣቢልና ዋንጫ ክንወስድ ንኽእል ኢና ኢሉ ኣእሚኑ ስለ ዘረጋገጸ ተዓዊትና። ንኣብነት ተኽለ ግርማ ዝበሃል እዩ ኣትዩ ነይሩ። ግን ጸሃየ ባህረ ንደቃቸው ኣእሚኑ ንተኽለ ምስ ኣእተዎ፣ ተኽለ ቀዳመይቲ ጎል ኣትዩ። ካልኣይ ሉቻኖ ኣትዩ፣ ሳልሳይ መንግስቱ ኣትዩ፣ ራብዓይ ከኣ ኢታሎ ኣትዩ። እዚ እቲ ዓወት። ስለዚ ናይቲ ዓላማይ ኤርትራዊ ሽም ክዝከርን ክምስገንን ይግብኦ እዩ። ጸሃየ ባህረ። ብሓቂ ካብዚ ነገር እዚ እንታይ ክንርዳእ ንኽእል? ብሓቂ እዚ ኩዕሶ እግሪ እዚ ወይ ካብ ሓፈሻ እቲ ስፖርት ዝበሃል ኣብዛ ሃገር ነዊሕ ዕድመ ዘለዎ፣ ረዚን ክብሪ ድማ ዘለዎ እዩ። ስለዚ ንከዋኽብትና ክንፈልጦም፣ ክብሪ ድማ ክንህቦም ይግባእ እዩ። እሞ ኣቶ ሳሙኤል፣ ናይ መወዳእታ ሕቶ እየ ክሓተካ። ኣብዚ ግዜ እዚ እሞ ንስኻ ኸኣ ገዲም ተጻዋታይ ኩዕሶ እግሪ ከም ዝነበርካ መጠን፣ ኩዕሶ እግሪ ሃገርና ኣብዚ እዋን እዚ ኣበይ ኣሎ ትብል? ኩዕሶ ኣብ ሃገርና ማለት ድልዱል መሰረት ዘለዎ እዩ። ተነጺፉሉ እዩ። ጥራሕ ኩዕሶ ተነቃፊ እዩ። ሕንቁቕ እዩ። ሓግዙኒ፣ ረኣዩኒ፣ ፍተዉኒ እዩ ድብል። ተጻወትቲ መጺኦም እንድሕር ተዓዘብቲ ደየሎ እቲ ጸወታ ኣይምቅርን እዩ። ስለምንታይ ኣብ ሓደ ሜዳ 100,000፣ 150,000፣ 70,000፣ 80,000 ዝሕዝ ሜዳታት ዝግበር እንታይ እዩ? እቲ ጸወታ ዓይነቱ ተጻወትቲ ሕንቁቓት እዮም። ብዙሕ ተዓዛባይ እዮም ዝደልዩ። ብዙሕ ተዓዛባይ እንድሕር ዘየለ ድማ እቲ ጸወታ ኣየብልን እዩ። ሕጂ ናህና ናይ ዓድና ጸወታ ክምዕብል እንተ ደኣ ኮይኑ፣ ተጻወትቲ ዘይኮኑ ሰዓብቲ ክበዝሑ ኣለዉ። ሰዓብቲ ክበዝሑ ኣለዉ። እዝከረኒ ኣብ ሰብዓታት ሓማሴን ንኣዲስ ኣበባ ክትጻወት ከይዳ። ቻርተር ተኻርዮም ደገፍታ ካብዚ ከይዶም፣ ምልእቲ ነፋሪት ተኻርዮም ካብዚ ንኣዲስ ኣበባ ከይዶም ከተባብዕዋ ክርእይዋ። ምኽንያቱ እንድሕሪ ደገፍቲ ደየለዉ ጸወታ የለን። ሓደ ፈሓም፣ ሓደ ፈርኔሎ ምስ ተሰኽተተ እንድሕሪ መሽረፈት ደይብሉ ኣይጉህርን እዩ። መሽረፈት እንድሕሪ ጌርካሉ ግን ይጉህር። ስለዚ ጸወታ ኣብ ቦትኡ ኣሎ፣ ግን ደገፍቲ ሰዓብቲ የድሊ። እዚ ድማ ግደ ናይ ዜና እዩ። እንዳ ዜና ክትገብርዎ ዝግባእ ግደ እዚ እዩ። ራይት፣ ራይት። የቐንየልና፣ እዛ መልእኽቲ እዚኣ ናይ ኩልና ኢና። ስለዚ ኣዝየ የመስግን ስለ ግዜኻ። ክብረት ሃበለይ። የቐንየለይ። ሕራይ። የቐንየለይ። ዝኸበርኩም ዕዱማት፣ ሕጂ ሓንቲ ህያብ ትህብዋ ኣላ ዝተዳለወት ንስድራ ቤት ኣቶ ሰፋው። ስለዚ ናብዚ መድረኽ ዝጽውዑ ድማ ገዲም ተጻዋታይ ኩዕሶ እግሪ ከምኡ ድማ ሓለቓ ሃገራዊት ጋንታ ኩዕሶ እግሪ ኤርትራ ዝነበረ ኣቶ ነጋሽ ተኽሊት ናብ መድረኽ ብኽብሪ ይዕድም። እዛ ዝተዋህበት ሽልማት፣ ኣሰፋው ርእሲ ኩሎም ሓንቲ ጎል ጥራይ ኣተኣኽሎም እትብል ናይታ ዘዘንተዋ ብዛዕባ ትገልጽ ምስሊ ወይ ህያብ እያ፣ ስእሊ እያ ነይራ። ስለ ምክትታልኩም ኣዚና ነመስግን። ዳናይት ናባኹም። ነካ ሚካኤል ሓድጉ። መደብና ቅድሚ ምዝዛምና ነዚ ኣጋጣሚ ንምድማቕ ዝተሳተፍኩም ክኢላታት ድምፅን መብራህትን ካሜራን፣ ድምፃውያን፣ ተላሃይቲ፣ ኣባላት ፕሮቶኮልን ጋዜጠኛታትን ካልኦትን ብስም ኣቶ ሳሙኤል ተኽለን ስድራ ቤቱን ምስጋና ነቕርበልኩም። የቐንየልና። ብናፍቖት ዝክረኩም ስፖርተኛታት ኤሪትራ፣ ዝዓበኹም ዝናስኩም ሰላም ብሓበራ፣ ሜዳ ናይ ችቸራ ምስ ጓልኪ ፎርብያ ኣናብስ ናይ ሜዳ። ጽቡቕ መደብ እዩ፣ ሰሓቢ መደብ እዩ። ኣዘኻኻሪን ኣነቓቓሕን መደብ እዩ ኸዓ ነይሩ። እዚ ኣብዚ ግዜ እዚኦም ዝነበርዎ እዩ። ናይዚኦም ውጽኢት እዩ ኸዓ እቲ ዳሕረዋይ ዝመጸ ወለዶ ናትና ናይዚኦም ውጽኢት እዩ። ሓደ በቶም ሞያውያን ኣብ መሪሕነትን ምሕደራን ዘለዉ፣ ካልኦት ብተዓዘብትን ተኸታተልቲ ኩዕሶ እግሪ፣ ሳልሳይ ክፋሎም ከኣ እቶም ተጻወትቲ። ነዚኦም በብወገኖም በብዓውዶም ክጸልዎም ዝኽእል መደብ እዩ ጸኒሑ። ንዓይ ብፍላይ ኣሰልጣኒ ዝነበረ ተኪኤ ብርሃ፣ ተጻዋታይ ጋንታ ሓማሴን ዝነበረ፣ ናይዛ ኣዱሊስ ትበሃል ኣሰልጣኒ ስለ ዝነበረ፣ ብዛዕባ እዚኦም ናይ ቀደም ተጻወትቲ ብዙሕ ኣዝዩ ሓያል ተመስጦ ዘሕድረልካ ዛንታታት እዩ ዝነግረና ነይሩ። እቲ ሌጀንድ ሪቴንሽን ዝበሃል ንህቡባትካ ምዕቃብን ኣፍልጦ ምሃብን ንዕኦም ውሕስነት ዘለዎ ነገር ምፍጣርን ክብርታት ምሃብን ዝበሃልን፣ ካልእ ከኣ ካብቲ ናቶም ተመኩሮ ኣብቲ ናትካ ስትራቴጂያዊ ጠመተ ካብኦም ተመኪርካ ብዝሓሸ ኣገባብ ንኽትከይድ መገድን መርሓ መገዲ ጎደናን ዝኾነካ እዩ ታሪኽ። ስለዚ እዚ መጽሓፍ እዚ ነዚ ንሕና ነዞም ኣብ ምሕደራን መሪሕነትን ዘለና ብኸምዚ ዓይነት መገዲ ክመርሓናን ክጸልወናን ይኽእል እዩ ማለት እዩ። ኣቶ ሳሙኤል ጽሒፍዎ ዘሎ ነዚ መጽሓፍ እዚ ወዱ ዮናታን ሳሙኤል መጻወተይ እዩ ነይሩ ኣብ ጋንታ ኣዱሊስ። ኣዝዮም ሓያላትን ጥበብ ዘለዎም ተጻወትትን ከኣ ድሕሪ እዚኦም ተጻወትቲ እዚኣቶም ፈርዮም እዮም ማለት እዩ። ሳሙኤል ተኽለ እቲ ብዙሕ ዘይዛረብ ብዙሕ ጽሒፉ፣ እቲ ዓቃል ዓቕሉ ወዲኡ ክብሎ ዝደሊ ነገራት ብምባሉ እንኳዕ ሓጎሰካ ክብሎ ደሊ። ሕራይ እምበኣር ክቡራትን ክቡራን ተኸታተልትና፣ ከምዚ ክትዕዘብዎ ዝጸናሕኩም ብዙሕ ጦብላሕታ ኢና ክንካፈል ጸኒሕና። ብዓቢኡ ድማ ታሪኽ ኩዕሶ እግሪ ኤርትራ ብመንጽር ተጻወቱ፣ ብመንጽር ደገፍቲ፣ ብመንጽር ኣብቲ እዋን እቲ ልዑልን ሰፊሕን ኣበርክቶ ዝነበሮም ክንሰምዖ ጸኒሕና። ነፍሲ ወከፍ ኤርትራዊ ኣብ ኩሉ ኩርናዓት ዓለም ድማ ርግጸኛ እየ ኩሉ ተዘክሮኡ የሐዲሱ ክኸውን። እቲ ምንታይ መን እሞ ማንም ኤርትራዊ ኣብ ገዛውቱ ካልሲ ሰሪሑ ኣብ ፓሎ ኣሲሩ ዝተጻወተ? መን እሞ ኣብ ገዛውቱ ምስ ደቂ ገዛውቱ ምስ ደቂ ጋንትኡ ኩዕሾ እንዳተጻወተ ዝዓበየ? ወድና ጓልና ኩላትና ማለት እዩ ብሓደ። ስለዚ ነፍሲ ወከፍ ዜጋ ናቱ ኣበርክቶ ንክገብር ድማ ማንም ሰብ ሓላፍነት ተሰኪሙ ኣሎ። እቲ ጸሓፋይ ታሪኽ ክስንድ ታሪኽ ክጽሕፍ፣ እቲ ተጻዋታይ ብስፖርታዊ ዲስፕሊን ንክጻወት፣ እቲ ደጋፊ ድማ ከም መሽረፈት ንፋርኔሎ ኮይኑ ግቡእ ኣበርክቶኡ ደገፉን ንክገብር ማንም ዜጋ ካብዚ ኣጋጣሚ እዚ ሓላፍነት ተሰኪሙ ኣሎ ኢለ ይሓስብ እሞ ኣብ ቀጻሊ ድማ ሕይቲ ሃገራዊት ጋንታ ኤርትራ ኣብ ዝለዓለ ጥርዚ ናይ ዓወት ኣብ ዝዓበየ ዓለም ለኻዊ ውድድራት ተሳቲፋ ዓቢ ዓወት ከተመዝግብ ከም ምዃና ድማ ኣየጠራጥርን እዩ። ኣብ ቀጻሊ ብኻልእ ትሕዝቶ የራኽበና። ሰላም ቅነ።